ሰላም፣ ከመይ ትቕንዩ ክቡራትን ክቡራንን ተኸታተልቲ መልሲ ኣብ መስመር? መደብና ንጅምር ኣለና። ከምቲ ልሙድ ዝተፈላለየ ሕቶታት ተዳልዩ ኣሎ። ብቁፅርታት ቴሌፎን 12 24 74 ከምኡውን 12 24 54 ብምድዋል ሕቶታት ተዳልዩ ኣሎ ምስ ብልጫታቱ። ድሮ ናይ ተዓዘብቲ ፃውዒት ኣለና። ሄሎ፣ መርሓባ፣ መን ክብል? ሄሎ፣ ሰላም። ሰላም፣ መን ክብል? ኣርያም፣ ኣርያም ሃብተ ሚካኤል። ኣርያም። ካበይ? ካብ መንደፈራ። ካብ መንደፈራ። ከመይ ውዒልኪ? ሰላም፣ ኣምላኽ ይመስገን። ከመይ ኣሎ ኩነታት ኣየር መንደፈራ? ጽቡቕ፣ ጽቡቕ። ጽቡቕ። ሓራይ እሞ ኣብ ሕቶታትና ክንከይድ፣ ኣብ ቀዳማይ ደረጃ ሕቶ ክንከይድ ኣርያም። ቁፅሪ ክንደይ ይገብረልኪ? 3። ቁፅሪ 3። ሓራይ ኣብታ ሕቶ ክንከይድ ኢና ኣርያም። ኣብ ሰለስተ ጉባኤታት ማለት 1977፣ 1987፣ 1994 ህዝባዊ ግንባር ወግዓዊ ጭርሖ ውድብ ክኸውን ዝተወሰነ ሓረግ እንታይ ዝብል እዩ? ሀ፣ ቃልስና ነዊሕን መሪርን፣ ዓወትና ናይ ግድን። ለ፣ ኣብ ዘለናዮ ሰልፊ ዓወት ወይ ሞት። ሐ፣ ዓወት ንሓፋሽ። መ፣ ዘለኣለማዊ ዝኽሪ ንሰማእታት። ርግእ ኢልኪ መልስያ። እተን ምርጫ። ምርጫ ክደግመልኪ። ኣዎ። ሀ፣ ቃልስና ነዊሕን መሪርን፣ ዓወትና ናይ ግድን። ለ፣ ኣብ ዘለናዮ ሰልፊ ዓወት ወይ ሞት። ሐ፣ ዓወት ንሓፋሽ። መ፣ ዘለኣለማዊ ዝኽሪ ንሰማእታት። እታ ቴሌቪዥን ከዓ ትሕት ኣብልያ፣ ብቴሌፎን ክንሰማማዕ ስለ ንኽእል። ሓረ፣ ሓረ። ኣርያም። ሓረ። ሕጂ ኣብተን ጉባኤታት 77፣ 87፣ 94 እዩ። ዝሕግዝ ሰብ የለን ድዩ ምሳኺ? በይንኺ ዲኺ ዘለኺ? ኣነ ኣለዉ። መሃየባ፣ እዚኣ ቀላል ሕቶ እንድያ መፂሓትኩም ዘላ። ለ። ለ። እወ። ኣብ ዘለናዮ ሰልፊ ዓወት ወይ ሞት? እወ። ኣይኮነትን ኣርያም፣ ተጋጊኽያ። ቀላል ሕቶ እያ በፂሓትኪ ነይራ። እታ ቅንዕቲ መልሲ ክንሪኣ ኢና ብሓባር። ሐ ኮይና ኣብ ሰለስቲኡ ጉባኤታት ዓወት ንሓፋሽ። ክሳዕ ሕጂ ከዓ ትቕፅል ኣላ ማለት እዩ። ሓራይ ኣርያም ነመስግነኪ። ካልእ ደዋል ኣለና። ሄሎ፣ መርሓባ። መደብ መልሲ ኣብ መስመር። ሰላም። ሰላም። ደሓን ዶ? ከመይ ውዒልካ? መን ክብል? ኣምላኽ ይመስገን። ሴም። ሴም፣ ካበይ ኢኻ? ካብ ፓራዲዞ ኣስመራ። ፓራዲዞ፣ ሓራይ። ቁፅሪ ክንደይ ይገብረልካ ሴም? ቁፅሪ 9 ግበረለይ። ቁፅሪ 9። ቀሪብካያ ዲኻ ፀኒሕካ ደኣ? እዋ። ከይተጠራጠርካ። እሞ ንኸይድ በል ናብታ ሕቶ። ኣረ። ሉል ዝበሃል ኣዝዩ ክቡር ዕንቁ ኣሎ። እዋ። ካበይ ይርከብ? ሀ፣ ካብ ገበል። ለ፣ ካብ መሬት ይፈሓር። ሐ፣ ካብ ኣኻውሕ ውሽጢ ባሕሪ። መ፣ ካብ እንስሳ ባሕሪ። ሐ፣ ካብ ኣኻውሕ ውሽጢ ባሕሪ። ሐ፣ ካብ ኣኻውሕ ውሽጢ ባሕሪ። ተሃዊኽካ እንታይ ደኣ ቀልጢፍካ ኣቲኻያ ደኣ? ምርጫ እንድያ የብላን ኣማራፂት ካልእ። ጌጋ መልሲ እያ። ቅኑዕ መልሲ ረኸብካን ሴም። እታ መልሲ ብሓባር ክንሪኣ እዚኣ ትረኣይ ኣላ። ካብ ዛዕጎል ኣይሰተር ዝተባህለ ናይ ባሕሪ እንስሳ እዩ ዝርከብ። መ እያ። ካብ እንስሳ ባሕሪ እያ እታ ቅንዕቲ መልሲ። ሴም፣ ሓራይ ትመሃረላ ንኻልእ ግዜ። ካልእ ደዋል ኣለና። ሄሎ፣ መርሓባ። መደብ መልሲ ኣብ መስመር። ሰላም። ሰላም። ደሓን ዶ? መን ክብል? ሳይሞን። ሳይሞን። ካበይ ትድውል ኣለኻ ሳይሞን? ካብ ሰምበል። ሰምበል፣ ሓራይ። ቁፅሪ ክንደይ ክገብረልካ ሳይሞን? ኣብ ሰለስተ ተሓቲታ ኣላ፣ ትሽዓተ ከዓ ተሓቲታ ኣላ። ከይደን እየን ኩለን። ካልእ ቁፅሪ ክንደይ ክገብረልካ? ቁፅሪ ክንደይ? 7። ቁፅሪ 7። ኣራይ። ንኸይድ ናብታ ሕቶ። ኣረ፣ ኣረ። ተማሃራይ ዲኻ ሳይሞን? እወ፣ ተማሃራይ። እሞ ናብታ ናብታ ሕቶ ንኸይድ ኣለና። ትከታተለኒ ኣለኻ ዲኻ ቴሌቪዥን ዋላ ብቴሌፎን ኢኻ ትሰምዓኒ ዘለኻ? ቲቪ ሪኤካ ኣለኹ። እሞ እታ ሕቶ መፂኣ ኣላ። እታ ሕቶ እንተ ደኣ መሊስካ ካልእ ተወሳኺት ሕቶ ክሓተካ እየ፣ ከም መቑሽሽ ማለት እዩ። ናትና ኣይንህብን፣ ናትና ኣይንህብን፣ ናብታ ሕቶ ክንከይድ። ዘይናትና ኣይንደልን ዝብል ቃላት ናይ መን እዩ? ኣረ ክፍትን። ዋ ምርጫ የብልናን፣ እዚኣ ትፍትን ትኽእል ኢኻ። ሼክ ኢብራሂም ሱልጣን ዶ? ዶ ይኸውን ከ እያ? ኣብ ምንታይ እያ ተባሂላ እዚኣ ናትና ኣይንህብን ዘይናህና ኣይንደልን? እወ፣ እንደ ሹር ኣይኮንኩን። ደርፊ ኣላ ከምኡ ትብል። ናትና ኣይንህብን ዘይናህና ኣይንደልን ትብል ኣላ ደርፊ። በዓል ወዲ ሻውል ዝደርፍዋ። ዘኪርካያ ኣለኻ እዛ ደርፊ ሰሚዕካያ ትፈልጥ ዶ? ኣይፈለጥክዋን። ኣይፈለጥካያን? ዝሕግዝ ሰብ የብልካን? ወልደ ኣብ ወልደ ማርያም ዶ? ኣይኮነን። ኣይኮነን። ቁሩብ ከ፣ በይንኻ ዲኻ ዘለኻ? እወ፣ በይነይ። በይንኻ ኮንካ እምበር እዚኣ ስድራ ተዝህሉ ምመለስዋ ነይራ። ቅያር ከምዚ ክትድውል ከለኻ ደኣ ምስ ሰብ ኮንካ እኮ እዩ ክሕግዙኻ መታን፣ ምኽንያቱ ኩሉ ዝሕተት እውን ክምለስ ስለ ዘይከኣል። እታ ደርፊ ተትፈልጣ ወይ እታ ደርፊ ተትደርፈለይ ነርካ ገለ ምገበርኩልካ ነይረ፣ ግን እታ ደርፊ እውን ኣይትፈልጣን ኢኻ። እዛ ናህና ኣይንህብን ዘይናህና ኣይንደልን ድማ ዓባይ ዘረባ እያ እዚኣ። ምስ ቁሩብ መእተዊ ክገብረልካ ማለት እዩ። ምስ ቁሩብ በል ዕድል ሃበኒ። ናይ ምንታይ ዕድል ክበካ? ግዜ ማለት ድዩ ወይስ? እወ፣ ግዜ፣ ግዜ። ኣራይ፣ ግዜ እኳ ኣይበጻሕናን ኣለና። ወዲ ሻውል ከ? ወዲ ሻውል እቲ ደራፊ? እወ፣ እወ። ኖ፣ ኖ፣ ወዲ ሻውል እኮ ዳሕራይ ምስ ተባህለት እዩ መስለኒ ደርፊ ገይርላ። ኦኬ። ሕጂ ኣይፈለጥካያን ኣለኻ ማለት እዩ። ቁሩብ ሕትት ኣቢለ ዋላ ነግረካ። ሕትት ኣቢለ ጽናሕ ቁሩብ ዕድል። ኣሃ፣ ናበይ ደኣ ክትከይድ ኢኻ እሞ ዕድል ደኣ? ሰብ የለን ምሳይ ክትብለኒ ጸኒሕካ። እወ፣ እሞ ኣብዚ ናበይ? ጎረቤት፣ ኣብዚ ጎረቤት። ሓራይ በል ንዓናይ ናብ ጎረቤት። ንሶም ንዕኦም ኢና ግን ክንባ እታ ብልጫ እሶም ተመሊሶማ። ቁሩብ ምርጫ ዋላ ተገይርካ እዚኣ እሞ እቶም ብቴሌቪዥን ዝከታተሉና ዘለዉ በቃ ጣውላ እንዳሃረሙ እዮም ብኻ ናበይ በጺሓ ዘላ ዝብል ዘሎ። ምኽንያቱ እዚኣስ ፍልጥቲ፣ ቁሩብ ናይ ሃገርን እያ ኮይና። ናይ ሃገር እንዲ እሞ እቲ ኣገዳሲ። ናይ ምንታይ ደኣ ክትከውን ደሊኻያ? ናይ ቁሩብ ስፖርት? ሓፈሻዊ ፍልጠት ገለ ተዝኸውን። እዚኣ ሓፈሻዊ ፍልጠት እንዲ እሞ እዚ። መንእሰያት እኮ ታሪኽኩም ከዓ ትፈልጥዎ ኣለኩም። እዚ ምርጫ ክትገብረለይ ኣይትኽእል? ሕጂ ጽቡቕ ገይረ ግዜ ሂበካ እንዳዛረብኩኻ እንዳ ጎረቤት ክትበጽሕ ኢለ እንዴ። በጺሕካ ዲኻ እንዳ ጎረቤት? ኣራይ፣ ሕተቶም በል። ናትና ኣይንህብን ዘይናትና ኣይንደልን ዝብል ቃላት ናይ መን እዩ? በቃ ኣይፈለጥኳን። ኣይፈለጥካያን ምሽ? እዚኣ ኣብ 1998 ክቡር ፕረዚደንት ኢሳያስ ኣፈወርቂ ኣብ ጽምብል ናጽነት ኣብ ዘቕረቦ መደረ ዝበሎ እዩ። ናትና ኣይንህብን ዘይናትና ኣይንደልን። እዚ መዓሽ እዩ? ኣብ 1998። በቃ። ምስቲ ኩነታት ናይ ወራር ወያነ ኣብ ልዕሊ መሬት ኤርትራ ዝተኻየደ ዝተባህለ ዘረባ እዩ። ኣብ 98 እዩ ማለት እዩ። ብርግጽ ከኣ ኮይኑ፣ ናህና ኣይሃብናን ዘይናህና ከኣ ኣይደለናን፣ ኣብ መሬትና ኣለና ማለት እዩ። ስለዚ ኣገዳሲ ነጥቢ ነቲ ናህና ኣይንህብን ዘይናትና ኣይንደልን ዝብል ዘረባ፣ እቲ ታሪኹ ምስ ወራራት ናይ ወያነ ዝተኣሳሰር ኣብ 1998 ክቡር ፕረዚደንት ኢሳያስ ኣፈወርቂ ዝበሎ ወይ ከዓ ዘስምዖ መደረ ወይ ዝበሎ ቃል እዩ። ትመሃረላ ንኻልእ ግዜ ሳይሞን። ክሳዕ ሕጂ ሎሚ ዝተዓወተ የብልናን። ኣርያም፣ ሴም፣ ሳይሞን ሰለስቲኦም ኣይመለሱን። ናብ ካልእ ቴሌፎን ክንከይድ ኢና። ሃሎ መርሓባ፣ መደብ መልሲ ኣብ መስመር። ሄሎ፣ ሰላም፣ ከመይ ውዒልካ? ደሓን ዶ? ከመይ ውዒልኪ? መን ክብል? እግዚኣብሔር ይመስገን። ጸጋ ብርሃን። ካበይ? ካብ ዓዲ ካብ ዓዲ ቀይሕ። ካብቲ ኮሌጅ ዲኺ? ጸጋ ብርሃን ኣለኺ ዶ ምሳይ? ሃሎ? ወፂኣ ኣላ ጸጋ ብርሃን። ኣራይ። ክቡራትን ክቡራንን፣ ምስ መደብ መልሲ ኣብ መስመር ኢኹም ዘለኹም። መደብ መልሲ ኣብ መስመር ቀዳም ድሕሪ ዜና ዓረብ ማለት ሰዓት ክልተ ርብዒ ጎደል፣ ከምኡ እውን ረቡዕ ናይ ምሸት ድሕሪ ዜና ናይ ትግረ ይድገም። ብዙሓት ተኸታተልቲ ብፍላይ ብመንገዲ ዩቲዩብ እውን መዓስ ከም ዝፍኖ እዚ መደብ ላይቭ ክንከታተሎ ከም ንደሊ ትብሉ ኢኹም እሞ ኣብ ዩቲዩብ ብመንገዲ ደንደን ሚድያ እውን ቀጥታ ከም ዝፍኖ ክንሕብረኩም ንፈቱ። ሓራይ ካልእ ቴሌፎን ኣለና። ሄሎ መርሓባ፣ መደብ መልሲ ኣብ መስመር። ሄሎ። ሰላም። ሰላም። ጸጋ ብርሃን ዲኺ? እወ። ተመሊስኪ እንታይ ደኣ ወፂእኪ ደኣ ኣብ መንጎ? ኣብ መንጎ ተቋሪፀ። ተቋሪፃትኪ። ካበይ ኢኺ? ካብቲ ኮሌጅ ዲኺ ዋላ ኣብቲ ከተማ ኢኺ? ኖ፣ ኖ፣ ካብ ከተማ። ካብ ከተማ። ያ። ዓዲ ቀይሕ ከመይ ኣሎ? ደሓን እዩ፣ ቁሩብ ሃሩር ገለ ኾነና። እዋ፣ ኣሎ ድዩ ሃሩር? እወ። ዓዲ ቀይሕ እቲ ዝበረኸ ቦታ እዩ፣ ምሽ? ካብ ፅፍሒ ባሕሪ ይበሃል ኣብ ኤርትራ? እዋይ፣ እንድዒ፣ ብዙሕ ኣፍልጦ እኳ የብለይ። እንታይ፣ ኣብኡ ዶ ኣይኮንክን ትነብሪ? እወ፣ ኣብኡ እየ ዝነብር። እዋ፣ እሞ እንታይ ደኣ፣ ከምኡ እዮም ዝብልዎ፣ እዞም ጎየይቲ ናብኡ እዮም ልምምድ ክገብሩ ከዱ ገለ ይብሉና። ጭቡጥ ኣይኮነን እቲ ሓበሬታ፣ ግን ካብ ፅፍሒ ባሕሪ ሲ እቲ ዝበረኸ ቦታ እዩ ንሰምዕ። ኣነ እውን ከማኺ እየ፣ ግን እቲ ሓበሬታ ሰሚዐያ ስለ ዝፀናሕኩ እየ ሓቲተኩም። ጓል ዓዲ ቀይሕ እንተኾንኪ እዚኣ ኣፃሪ ኣብ መዋሊ ግዜ ትነግርና። ሕራይ ፀጋ ብርሃን፣ ናብ ሕቶታት ክንከይድ ኢና። ቁፅሪ ክንደይ ይግበረልኪ? 5 ግበረለይ። ቁፅሪ 5። ሕራይ። ከመይ ኢኺ? በላሕ ዲኺ? እዋይ፣ ኣነ ስብል ከምኡ እንዳበሉ እዮም ኣዕብዮም ስድራይ። በላሕ እያ እዛ ቆልዓ ብሉኺ? እወ። ኣብ ምንታይ እዩ ትብልሕኺ? ኣብ ባዮሎጂ ገለ ንፍዕቲ። ኣሃ፣ ፅቡቕ። ባዮሎጂ። ካልእ? ኣብ ኬሚስትሪ እውን ክውድእ ደሊ። ኣብ ኬሚስትሪ ኸዓ። ሕጂ እንታይ ኢኺ ትመሃሪ ማለት እዩ? ተምሃሪት 11 እንድየ ዘለኹ። ኦ፣ በቃ። እዚኣ ሕቶ ክትምልስያ ኢኺ። ምኽንያቱ ምስ ባዮሎጂ ገለ ምትእስሳር ይህልዋ ክኸውን፣ ምስ ኬሚስትሪ እውን ብዙሕ የብላን ክኸውን። መቸም ዝኾነ እታ ሕቶስ ክንሪኣ ኢና፣ ናብ ሓዲኡ ክትኣቱ እያ። ግን ምስ ብልሒ ናይ ኣእምሮ ትተኣሳሰር እያ። በላሕ ኢኺ እንተ ደኣ ብልኹ ነይሮም ስድራ፣ ሎሚ ነዚኣ ብትኽ ክተብልያ ኣለኪ በዛ ብልሕኺ ጌርኪ። መፈተኒት ማለት እዩ። መፈተኒት እያ እዚኣ። ሓራይ። ሓራይ። ቀዳመይቲ መላሲት ከዓ ክትኮኒ ተስፋ ንገብር። ናብታ ሕቶ ንኸይድ ኣለና። እሺ። ብልሒ ኣእምሮ ወዲ ሰብ ዝገልጽ መዐቀኒ እንታይ ይበሃል? ኣብ ስክሪን ክትገብረለይ ትኽእል? ኣብ ስክሪን ትረኣይ ኣላ። ብልሒ ኣእምሮ ወዲ ሰብ ዝገልጽ መዐቀኒ እንታይ ይበሃል? IQ። ቅኑዕ መልሲ። ዋው! በቃ በላሕ ምዃንካ ኣርኢኽና ሕጂ። ቴንክ ዩ። እታ IQ እንታይ ማለት እያ? እዋይ፣ ብዙሕ ስለ ዘንበብኳ ገለ እምበር ክደግመልኪ፣ ደሓን ረኣይ ኣብቲ ቲቪ ትርኢ ኣለኺ ዲኺ? ኢንተለጀንስ ኮንሽንት። ያ። እስከ ኣንብብለይ፣ እንታይ ትብል ኣላ? ኢንተለጀንስ ያ። ኮንሽንት። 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 ያ። በላሕ ጸጋ ብርሃን። ቴንክ ዩ። ኣማን እዛ መስመር ዘይቆረጸትኪ ትቕጽሊ ትመስሊ ከም ዝተኾንኪ ደኣ ባዕለይ ክቕጽለኪ እየ። ጽቡቕ። ቀዳመይቲ ቀጻሊት ኢኺ ብዛ ናይ ሎሚ መደብና። ኣብ ካልኣይ ደረጃ ትበጽሕ ዘላ ደዋሊት ኢኺ። 110 ኣውሒስኪ ኣለኺ። ኣብ ካልኣይ ደረጃ ሕቶታት ንሰግር ኣለና። 5 ግበረለይ። ኦኬ፣ 5 እንታይ እያ? ምስ ብልሒ ኣለዋ ድዩ ምትእስሳር 5 ኸ? እዋይ፣ እንድዒ እስከ ራየለይ። ክንፍትሻ ኢና። እዚኣ እውን፣ ከመይ ኢኺ ብዛዕባ ኣቀማምጣ መሬት፣ ጂኦግራፍ ገለ ኣለኪ ድዩ ጽቡቕ? ኣብ ባዮሎጂ፣ ኬሚስትሪ ትብልኒ ስለ ዝጸናሕኪ እየ። እዋይ፣ ዝፈልጡ ሰባት ካብ ጥቓይ ኣለዉኒ እምበር ርሕቕቲ ኣይኮንኩን። ዋ፣ ሰሚዐዮም እንድየ ከጣቕዑ። እወ። ሕራይ እሞ ንኺድ በልና ናብታ ሕቶ፣ ትምልስያ ኢኺ። እዚኣ እውን ቀላል ሕቶ እያ በጺሓትኪ ዘላ፣ ቁጽሪ 5። ያ። ሕራይ፣ እሺ። ተንብቢ ኣለኺ ዲኺ? እወ፣ ኣብ ስክሪን ግበረለይ። ኣብ ስክሪን መጺኣ ኣላ ሕጂ። ብሳትላይት ትርእይኒ ስለ ዘለኺ ቁሩብ ኣለዎ ምድንጓይ። መጺኣትኪ ዶ? ኖ፣ ኖ። እወ፣ ሕጂ። ኣረ፣ ኣንብብያ እስኪ ባዕልኺ ሎሚ። ወሽመጥ ተባሂሉ ዝጽዋዕ ቅርጺ መሬት ከመይ ዝኣመሰለ እዩ? ሓደ ኣብነት ናይ ኤርትራ ጥቐስ። ሕጂ እታ ጥቐስ ደሓን ጥቐሲ ቀይርያ። ኦኬ፣ ሓራይ። እዋ፣ ከምኣ ክንገብራ ነይርና ንሕና እውን ጥቐስ ተኢልና፣ እዚ መብዛሕትኡ ብጀንደር ኢሹ እንድዩ። ብዝኾነ፣ ጽቡቕ ኣንቢብክያ ኣለኺ። ወሽመጥ ተባሂሉ ዝጽዋዕ ቅርጺ መሬት ከመይ ዝኣመሰለ እዩ? ሓደ ኣብነት ናይ ኤርትራ ጥቐሲ። ወሽመጥ። ወሽመጥ፣ ንሓስበላ ኢና ዘለና። ሕጂ፣ ቅድም እታ ወሽመጥ ትብል ተረዲኣትኪ ኣላ እንታይ ምዃና፣ ምሽ? እዋ፣ እስከ ሓንሳብ ወሽመጥ። እሳ እኮ እታ ወሽመጥ እያ፣ እታ ሕቶ እኮ እሳ እያ፣ ካልእ ኣይኮነትን። ሕጂ ቅርጺ መሬት ከም ዘለዎ፣ ከመይ ዝኣመሰለ ምዃኑ ኣብነት ከኣ ትብና ኢልና። እንታይ ድዩ ዝኸውን? ኣቤት? ኣብ ናይ ካርታ ኤርትራ ካብ ደቡባዊ ቀይሕ ባሕሪ ናብ ሰሜናዊ ቀይሕ ባሕሪ ትኸይድ ሻለ ቀጥን ዝበለት ቦታ፣ እሱ እዩ ወሽመጥ፣ ሓቀይ? ከምኡ ድዩ? ኣብ ውሽጢ ቀይሕ ባሕሪ ዲኺ ትብልኒ ዘለኺ ወይስ ኣብቲ ገማግሙ እዩ ዘለኺ? ኣብ ናይ ገማግም ናይ ቀይሕ ባሕሪ ወይስ ኣብ ውሽጢ ቀይሕ ባሕሪ? እስከ ኣብ ገማግም ቀይሕ ባሕሪ ድዩ ዋላስ ኣብ ገማግም ቀይሕ ባሕሪ? ቁሩብ ዕርያ ደሓን። ኣብ ከባቢ ዓደን ገለ ድኾን ኣብ ኤርትራ? ሕጂ ንብል እንዲና፣ ወሽመጥ ዓደን ንብል እንዲና፣ እሞ ወሽመጥ ዓደን ግን ኣብ ኤርትራ ድዩ? ኦኬ። እስከ ጽናሕ በል ሓረ፣ ክሓስበላ ሓንቲ ግዜ፣ ቁሩብ ግዜ ሃበኒ። ከመይ ኣረድእኒ እዩ ሓስብ። ደሓን ይዛረቡ እንዶ ባዕሎም፣ ክሳብ ንዓኺ እወ። ተረድኡ እቲ ሓሳብሲ፣ እሶም ዝዛረብዎ ብሓባር ተሊሆም እኮ፣ ናይ ስድራ ጸወታ እንድዩ። እቲ ቦታ እኮ ከመይ? እቲ ወሽመጥ ዝበሃል እንታይ እዩ? ቅጥን ኢሉ ጥብብ ዝበለ ቦታታት ናይ ባሕሪ ገለ ማለት እዩ። እዚኣ ደኣ ከምዚ ሽፎን እንዲኽን ኣምሲልክና፣ ሽፎን ከም ሰፋይ ክዳን ክሰፍየልካ ከሎ ቅጥን ዝበለት ጽብብ ዝበለት ኣብ መዓንጣ ገለ ቁሩብ እታ መግለጺት ሲ የምጻኽያን ተናኽፍያ ጥራይ እንዲኽን ዘለኺ። እወ። ሕጂ ቁሩብ ሓግዘኒ እሞ። ነቲ ብልሐይሲ ብልሕኻ ወስኸሉ። ነቲ ናትኪ ብልሓ ንኽውስኸሉ? እወ፣ ንእሽተይ። ባይ ዘ ወይ፣ ሓራይ፣ ነዚኣ ሕጂ ከም ኖርማል ዕላል፣ እንተ ደኣ ቁሩብ ኣንፈት ሂብክኒ ክምልሰልኪ እየ። እታ IQ ኢልክኒ። ንኣብነት ኤርትራ ኣብ ኣፍሪቃ እወ። ብIQ መበል ክንደይ ደረጃ ትስራዕ? ኣቤት፣ እንታይ ኢልካኒ? መበል ክንደይ ኮን ትስራዕ ትኸውን ኢልኪ ትግምቲ? ኤርትራ ሲ ካብ ኣፍሪቃ ብIQ መበል ክንደይ ኮን ትስራዕ ትኸውን ኢልኪ ትግምቲ? ምስታ ኣቐድም ኣቢለ ናይ IQ ዝሓተትኩኺ ማለት እዩ። ኣሃ፣ ኤርትራስ ኣበየናይ ደረጃ ትስራዕ ማለት ድዩ? መጺኦም ኣለዉ ብዙሓት ሰባት። ወሽመጥ ማለት? ሰሚዖም መጺኦም፣ በቃ እሞ እዚኦም እንዳ ደፊንኩማ እምበር እዛ 660 ክትበጽሑ ኢኹም። ማያዊ ክፋል ዝኣተወ ምድሪ እዩ። ካብ መሬት ማያዊ ክፋል። ካበይ እዮም መጺኦም እዚኦም፣ ረድኤት ረዳት ካበይ እዮም መጺኦም? መምሃራን ገለ መለ ይመስለኒ። መምሃራን ገለ መለ፣ ወሉ ምሎ እዮም። ሕውስዋስ ኢኹም ማለት እዩ። እወ። እቲ ኣይመለስክለይ እንታ ቀዲመ ዝሓተትኩኺ። ኣፍልጦ ኤርትራስ ተልዩ። ኣብ ምንታይ ናይ IQስ ኣብ ክንደይ ደረጃ ኣላ? ኣብ ኣፍሪቃ፣ እዋ። ኣብ ኣፍሪቃ፣ ዋይ፣ ኣብ ገለገለ ጽሑፋት ዘንበብክዎ እንዲ ደሓን ከካፍለኪ፣ ምዃን ኣራይ ተዓዘብትዋ። ኣብ ራብዓይ ደረጃ ከም ትስራዕ ኣንቢበ ብገለ ጽሑፋት። ኣብ ቀጻሊ ግን ደሓን ርኢና ክነምጻ ኢና። እተን ሃገራት መነመን ምዃነን ቅድሚኣ ዘለዋ እተን ሰለስተ። ኣብ ቀጻሊ ኣብ መደብ መልሲ ኣብ መስመር ከም ሕቶ ክነቕርባ ክንፍትን ኢና። እቲ ትምህርቲ ጭቡጥ ኮይኑ ማለት እዩ። ሕጂ ናብዛ መልስና ንምምላስ፣ ኣብነት በል ሃብኒ። ናይ ኤርትራ ኣብነት ሃብኒ። ኣብነት ካብ ናይ ኤርትራ ዓድታት ማለት ድዩ ክነግረካ? ዙላ ወሽመጥ። ዙላ ወሽመጥ። እስከ እታ መልሲ ንርኣያ። ኦኬ። ናይ ውሽጢ መሬት ወይ ናብ ውሽጢ መሬት ዝኣተወ ክፋል ባሕሪ ብሰለስተ ወገኑ ብመሬት ዝተኸበ ብሓደ ሸነኽ ጥራይ ምስ ባሕሪ ዝራኸብ። ንኣብነት ከኣ ዙላ። መመሊሰ ማለት። እዚኣስ ብሓይሊ ወዲእኩማ እምበር መን ኢልኩም መሊስኩም ዳ ደይበልኩ ኣነ? ዋ፣ ደሓን፣ ወሲ፣ እቲ ብልሕኻ ከኣ እንዲኻ ወሲኽካሉ፣ ሕጅስ። በቃ እሞ እንታይ ንግበር ደኣ? ዙላ ከኣ ኢልክ እንዲኺ፣ ቅኑዕ መልሲ ረኺብክ ኣለኺ። Yay! Thank you! ኦኬ። ደንጎዮም እዮም ክሰምዑዋ ሕጂ እቶም ብጾትክ እታ ዘረባ ማለት እዩ። ናብ ሳልሳይ ደረጃ ንኸይድ ኣለና። ደሓን ኣጆኻ፣ ኣብታ ናይ ካርድ ሞባይልካ ክንተሓሳስብ ኢና። ምስኦም ዶ? ምሳኻ እምበር። ምሳይ ዝደሓን። ኣነ ደኣ ይህበኪ እንድየ ዘለኹ እሞ እንታይ ክትብኒ ደኣ ንዓይ? 3:30 በጺሕኪ ኣለኺ። እወ፣ ክንቅጽል ኢና። ኣኽለኪ። ኖ፣ ክቕጽል እምበር። ምኽንያቱ ብደገፍ ኢኺ ትኸዲ ዘለኺ። እዛ ካልኣይቲ ቁሩብ በርቲዓትኪ ጸኒሓ እያ። ሓራይ፣ ደሓን፣ ንቐጽል። ንቐጽል፣ ኣብ ሳልሳይ ደረጃ። ረኺብናያ። ናይ ሎሚ ረኺብክያ። ሓሙሽተ። እንታይ እያ ምስጢራ እዛ ሓሙሽተ ደኣ ከመይ እያ ነገራ? ናይ ዝፈትዎ ቅዱስ። ኦኬ፣ ጽቡቕ። ቁጽሪ ሓሙሽተ። ደሓን ዲኺ ብዛዕባ ታሪኽ ኤርትራ፣ ታሪኽ ብረታዊ ቃልሲ፣ ታሪኽ ህዝቢ ኤርትራ ብሓፈሻ ጽቡቕ ትፈልጢ ኢኺ? እወ፣ ታሪኽና ደኣ ግድን ክንፈልጦ ኣለና እምበር። ኣንቢብኪ ኣለኺ? እወ፣ የንብብ እየ። እንታይ ይምስጠኪ ዝያዳ ኣብ ታሪኽ ናይ ህዝቢ ኤርትራ? ዝያዳ ዝምስጠኒ እኳ ናይ ኮማንዶ ዝሰርሖ ስርሒት ናይ 18 ደቂቕ። ኣንቢብኪያ እታ መጽሓፍ ማለት እዩ? እወ፣ ኣንቢበያ። ብራቮ፣ ጽቡቕ። ሓራይ እሞ ጸጋ ብርሃን፣ ንኺድ በል ናብታ ሕቶ። እሺ። ኣብ 1970 ጦር ሰራዊት ኣብ ከባቢ ዖና፣ ብሲግዲራ፣ ገለብን ከባቢኡን ብኣሽሓት ሰላማዊ ህዝቢ ብጃምላ ከም ዝቐተሉን ብዙሓት ዓድታት ከም ዘቃጸሉን ዝፍለጥ እዩ። ናብዚ ናይ ቅተል ሕረድ ዘመተ ዝደረኸ እንጽርጽሮት እንታይ እዩ? ሳልሳይ ደረጃ እንድያ እዚኣ ቁሩብ ሕጂ ኣብ ዝርዝራት እናኸድና ኢና ንመጽእ ማለት እዩ። እሺ። ሕጂ እዚኣ ከዓ ብዙሕ መፅሓፍቲ ተጠቒሳ እያ። ኣጋጣሚ ኣንቢብክያ ክትኮኒ ተስፋ እገብር። 1970 ጦር ሰራዊት ኣብ ከባቢ ዖና፣ ብሲግዲራ፣ ገለብን ከባቢኡን ብኣሽሓት ሰላማዊ ህዝቢ ብጃምላ ከም ዝቐተሉን ብዙሓት ዓድታት ከም ዘቃጸሉን ዝፍለጥ እዩ። ናብዚ ናይ ቅተል ሕረድ ዘመተ ዝደረኸ እንጽርጽሮት እንታይ እዩ? ሕጂ ናበይ ተመለሰ? 1970። 70። ኣገዳሲት እያ። እተን ዓድታት ዘክርየን። እንታይ ስለ ዝኾኑ እዮም ከምኡ ገይሮም እቶም ጦር ሰራዊት? እያ ትሕቶ ማለት እዩ። ህዝባዊ ግንባር ኣብ ልዕሊ ደርጊ ዓወት ስለ ዘመዝገበ ድኹም? 1970። ኣሃ፣ 70። ህዝባዊ ሓይልታት ማለት ንሱ ዘመዝገቦ እንታይ ይበሃል ከይኮን? መንእሰያት ዲኦም ኩልኹም? ቁሩብ ድፍእ ደብል የድልየኩም ኣሎ። ዕድመ፣ ታሪክ እውን ብዘይካ ብኣካል ተሳተፍዎ እውን ነዚ ታሪክ ስለ ዘለዉ ወይ ዝፈልጥዎ ከምኦም የብልኩምን ማለት እዩ። እዚኣ ኣንቢብኪ ጥራይ ክትፈልጥያ ትኽእሊ። ኦኬ፣ 1970 ማለት እዩ። ሕጂ ደሓን፣ ቁሩብ ዶ ክሕግዘኪ? ሓራይ፣ ሂንት ሃበኒ። ሂንት ክበኪ። እዎ። ኣብ 1970 እዎ። ንበል ወይ ከዓኒ ኣዛዚ ናይ ሓደ ክፍለ ጦር ነይሩ። እዎ። መን ኮን ይኸውን ሽሙ? ናይ ክፍለ ጦር ሲ ኣዛዚ? ኣዛዚ ካልኣይ ክፍለ ጦር ዝበሃሉ ሽዑ ናይ ጦር ሰራዊት ዝነበሩ ኣዛዚ ነይሮም። ሽሙ ትፈልጥዮ ዶ? ሽሙ እኳ ኣይፈልጦን እየ። መንገዲ ኸረን ከትፈልጥዮ ዶ? ባልዋ ከባቢ? ባልዋ? መንገዲ ኸረን። ወይ፣ ክበሃል ሰሚዐ። ብኡ ተንቀሳቐስክን? እዎ። እሞ ሕጂ ዳርጋ እታ ፍርቂ መልሲ ሂበኪ እንዴ? ሓንቲ እያ ሕጂ እታ ክሳድ መሓዝ እያ ተሪፋትኪ ዘላ። ኣይትፈልጥያን ኢኺ ማለት እዩ ብሓጺሩ። ንሓልፋ ዶ? 150 ከኣ ስለ ዘለክስ ደሓን ኢኺ። ኣይከሰርክን። እንታይ ደኣ ይኹን? ክንመልሳ ዶ? እዋይ፣ ሓንሳብ በል። በቃ፣ ከም ዝርእየኩም ዘለኹም ኣንፈት ስለ ዘይብልኩም ግዜ ዘይምጥፋእ ሓይሽ፣ ጸጋ ብርሃን። ከመይ ይመስለኪ? እሞ፣ እንታይ ዶ ትኾን? ናይ መወዳእታ ክፍትን ማለት እዩ። ብዙሓት መንእሰያት ኣብ መሳጊድ ተኣኪቦም ገለ ምሒር ንህዝብስ ሓገዝ ይገብሩ ስለ ዝነበሩ ድኾ? ኖ፣ ኖ፣ ኣይኮነን። ኣይኮነን። ደሓን እታ መልሲ ንረኣያ። ንዓኻ ሰላማዊ ሰልፊ ትምህርቲ ገይሮም ትኾነኪ። ገለ እዩ። ኣይኮነትን ደሓን። 150 ኣላትኪ ኣጆኺ። ከሲሶም ገለ ከይኮነ። ኣይኮነትን። እታ መልሲ ንረኣያ፣ ንረኣያ። ጸጋ ብርሃን። ሓራይ፣ እሺ። እታ መልሲ ቅትለት ኣዛዚ ካልኣይ ክፍለ ጦር ጀነራል ተሾመ እርገቱ ይበሃል። እቲ ዝተቐትለ ብተጋደልቲ እዩ ተቐቲሉ ኣብ መንገዲ ከረን ባልዋ። ኦኬ። እዚ ተሾመ እርገቱ ዝበሃል ከዓኒ ኣዛዚ ናይ ካልኣይ ክፍለ ጦር እዩ ነይሩ። ስለዚ ብኣ ዘክርያ ኢኺ፣ ብሰንኪ ሓደ ሰብ ኣዛዚኦም ተቐቲሉስ ኣብዚ ኩሉ ዓድታት ኣብ ዑና፣ ብስግዲራ፣ ኣብ ገለብ ከባቢኡ ኣሽሓት ሰላማዊ ህዝቢ ብጃምላ ቀቲሎምን ሓሪዶምን። ስለዚ ጸጋ ብርሃን 150 ሒዝኪ ካብ ጸወታ ተሰናቢትኪ ኣለኺ። ኣብ ቀጻሊ ኸኣ ምሉእ መልሲ ክትረኽቢ ተስፋ ንገብር። ነመስግነኪ ጸጋ ብርሃን። ኣብ ካልእ ደዋላ ክንሰግር ኢና። ሃሎ መርሓባ፣ መደብ መልሲ ኣብ መስመር። ሰላም። ሰላም። መን ክብል? ሚልዮን ዘነ በሃል ካብ ተሰነይ። ሚልዮን ካብ ተሰነይ። ከመይ ኣሎ ተሰነይን ከባቢኡን? ተሰነይ ደሓን እዩ፣ ብጣዕሚ ጽቡቕ ኣሎ። ጽቡቕ። ክራማትኩም ከመይ ኣሎ? ደሓን ድዩ ዋላ ይቕጽል ኣሎ ድዩ ኣቋሪጹ እዩ? ደሓን እዩ፣ ሕጂ ደኣ ናብ ቀውዒ ገጹ ተጸጊዑ። ተጸጊዑ፣ ጽቡቕ። ሙቐት ኣለኩም ማለት እዩ። ንፋስ ከኣ ምስኡ። እወ፣ ንፋስ ከኣ። ሕራይ ሚልዮን ካብ ተሰነይ። ንኺድ በልና ኣብ ሕቶታት። ሰለስተ ተሓቲታ እያ። ሓሙሽተ ተሓቲታ፣ ሸውዓተ እውን ከምኡ ተሓቲታ ኣላ ማለት እዩ። ትሽዓተ ኸኣ። ሕጂ ካብ ተሪፈናኻ ዘለዋ ሓደ፣ ክልተ፣ ኣርባዕተ፣ ሽዱሽተ፣ ሸሞንተ፣ 10። ቁጽሪ 2 መሪጸ። ቁጽሪ 2 መሪጽካ ኣለኻ። ሓንሳ ሓንሳ ስባ ንዓና ደይ ትብሉና፣ ማለት ሲ ምረጹልና ቁጽሪ ሳይትብሉን እዮም። ደሓን ክንብለልኩም ኢና፣ ሕጂ ምእታው እኒኹም ከ እንዳኸላእኩምና። እቲ መስመር፣ ዋ፣ ኩሉ ግዜ እዋ። ንብላ እንድያ እዚኣ። ከምዚ ራይሞ ክለተር ሪኢኻዮ ኣለኻ፣ ብዙሕ ሰብ እዩ ዝሓካ። ከም ዝረኸቡ ከዓ ውሑዳት እዮም። ኣብዚ ከዓ ብዙሓት ኢኹም ትድውሉ፣ እቶም ዝኣትዉ ከዓ ውሑዳት ይኾኑ ማለት እዩ። ምኽንያቱ ካብ እዋ፣ ሓንሳ ሓንሳ ይኣቱ ምሸይ ግን ዘይተቕበሉና። መስመር ተታሒዙ ኣሎ ማለት እኮ እዩ። ኣሃ፣ ኣብ ልዕሊ ይኣቱ። እዋ። እሞ ከመይ ኢኻ ብዛዕባ ጀራዲን፣ ብዛዕባ ኣሕምልቲ፣ ብዛዕባ ፍረታት ኣለካ ድዩ ጽቡቕ ኣፍልጦ? በዓል ጃርዲን ዲኻ፣ ሓረስታይ ዲኻ፣ ተምሃራይ፣ ሸቃጣይ፣ እንታይ እዩ? ደሓን ኣብ ዓዲ ስለ ዝዓበናስ ኩሉ ዳርጋ ነረኻኽበሉ ኢና ጫፍ ጫፍ። ኦ፣ እሞ ንኺድ በል ናብታ ሕቶ። ጫፍ ጫፍ ከኣ በል መልሳ ነዚኣ። ካብ ጽማቕ ኣራንሺ፣ ለሚን፣ ወይንን መሰልቶምን ዝርከብ ኣሲድ እንታይ ይበሃል? ቹዝ ኣለዎ የብለን? እዚኣ ደኣ ምርጫ እንታይ ኣድልይዋ? ባዕላ ምልስቲ እኮ እያ። ኣስትሪክ ኣሲድ። ዓርያ ቁሩብ። ኣስትሪክ ኣሲድ። ኣላታ ድያ ወላ ብዘይ ኣያ? ሲትሪክ ኣሲድ። ቅኑዕ መልሲ ረኺብካ ኣለኻ። ሲትሪክ ኣሲድ። ሚልዮን ካብ ተሰነይ። በይንኻ ዲኻ? ኣለዉኻ እዮም፣ ቀልጢፍካ ጠረግ ኣቢልካ ነዚኣ። ኣለዉ። ክንደይ ጀማዓ ዲኹም ዋላ ውሑዳት? ምክልኻል ኢና። ኦኦ፣ ምክልኻል ዲኹም? ሓደ ከምኡ ብለኒ ነይሩ ኣብ ናይ ዩቲዩብ መልሰለይ ኢልኒ እሞ ኣብዚ ኣጋጣሚ ክምልሰሉ። ንምንታይ ኢኻ ጀማዓ እንተ ደኣ ረኺብካሲ ትሕጎስ፣ ተራስኖም ከኣ ገለ ኢልኒ እሞ። ዋ፣ ሓይልታት ምክልኻል ደኣ እሞ ግድን እዩ እምበር ዝኾነ ሰብ ዝብላ እያ። ስለዚ እዋ። ብኸምኡ ኸኣ ናይ ምንታይ ኣብኡ ዘለኹም እንታይ? ምክትታል ዶባት ኢና። ምክትታል ዶባት፣ ሕራይ ጽቡቕ። ሕራይ። ንኺድ በል። መሊስካ ኣለኻ። ሲትሪክ ሕራይ። ኣሲድ። ብሽም ምክትታል ዶባት ዲና ክንከዶ እዚ ሕቶታት ሕጂ ወይስ ናይ ውልቂ እዩ? ኦ፣ ብሽም ምክትታል ዶባት ብሓፈሻ። ሕራይ። 110 ትቕጽል ዲኻ? እዎ፣ ቀጽል እየ። ናብ ካልኣይ ደረጃ። ጽቡቕ። ቁጽሪ ክንደይ ንግበራ? ቁጽሪ ክንደይ ክገብረልኩም? ቁጽሪ 2 ሃበኒ። ቁጽሪ 2። ምስ ምክትታል ዶባት ኣለዋ ድዩ ብዙሕ እዛ? እ? ኣለዋ ድዩ እዛ ቁጽሪ ደኣ? እንታይ ደኣ ኣብ ክልተ ክልተ ደኣ ድዩ ሂብካ? ኣብዘን ክልተ ጥራይ ጸቒጥካ ሒዝካ? ዋ፣ ገለ ንዓኣ ተትመሰለልና ኩሉ ሓደ ዓይነት ዝኾነልና። ጽቡቕ፣ ጽቡቕ። ሕራይ። በል እዚኣ፣ ብሓባር ኮንኩም ከኣ ትምልስዋ ተስፋ ገብር። ሕራይ። ንኺድ ናብታ ሕቶ ሚልዮን። ኮይስ። ዘስሕቕ ጋዝ እናተባህለ ዝጽዋዕ ዓይነት ጋዝ ኣሎ። እንታይ ኢልካኒ? ዘስሕቕ፣ ቴሌቪዥን ትከታተሉ ኣለኹም ዲኹም? እወ፣ ኣነ ደገ ውጽእ ኢለ ኣለኹ፣ ከይርብሸኩም ኢለ። ኣሃ፣ እወ፣ መቓልሕ ከይገብር ዶ? ሕራይ። ዘስሕቕ ጋዝ እናተባህለ ዝጽዋዕ ዓይነት ጋዝ ኣሎ። ኬሚካላዊ ስሙ እንታይ እዩ? ቹዝ ኣለዋ ዋላ ኣለዋ፣ የብላን? እዚኣስ ቹዝ ኣለዋ፣ ኣጆኻ፣ እዚኣ ምርጫ ኣለዋ። ሕራይ። ሀ፣ ማስታርድ ጋዝ፣ ለ፣ ሄልዩም ጋዝ፣ ሐ፣ ናይትሮስ ኦክሳይድ ጋዝ፣ መ፣ ሃይድሮጅን ጋዝ። ኣይትሃወኽ፣ ምርጫ ስለ ዝኾነት። ሕራይ። ናይ ምክልኻል ከኣ ክንገብራ ኢና፣ ናይ ኣባላት ሓይልታት ምክልኻል እዋ። ከኣ ብፍሉይ ኣነ ከኣ ሕግዝ የብለኩም እንዴ። ሕጂ፣ ኣይትተሃወኽ፣ ዘይትፈልጥዋ እንተ ደኣ ንኾንኩም ገለ ክሕግዘኩም ክፍትን እየ ማለት እዩ። ሕራይ፣ ለ ኢለ። መሊስካ ማለት ድዩ? ሓግዘና እስከ ቁሩብ። ሓግዘና እባ ቁሩብ። ሕራይ። እንታይ ይገብረልካ እያ መስለካ? እተን ክልተ ጌጋ ምርጫ ንዐን ክኣልየልካ። ሽዑ ክልተ ክገድፈልካ እየ፣ ካብ ክልቲኤን ሓንቲ ትምልስ። ሕራይ። እዚኣ ፍሉይ ሓለፋ ናይ ሓይልታት ምክልኻልና እያ እዚኣ ማለት እዩ። ሕራይ፣ ቴንክ ዩ። ሕጂ ዘስሕቕ ጋዝ እናተባህለ ዝጽዋዕ ዓይነት ጋዝ ኣሎ። ኬሚካላዊ ስሙ እንታይ እዩ? ሀ፣ ማስታርድ ጋዝ፣ ለ፣ ሄልዩም ጋዝ፣ ሐ፣ ናይትሮስ ኦክሳይድ ጋዝ፣ መ ድማ ሃይድሮጅን ጋዝ ኢልና ኣለና። እዋ። ስለዚ እንታይ ክገብረልካ እያ መስለካ? ክልተ ምርጫ ክገድፈልካ እየ። ሕራይ። ኣብዘን ክልተ ምርጫ ጥራይ ትምልስ እስኻ ማለት እዩ። በቃ ሕራይ፣ እተን ክልተ ንገረኒ። ናይትሮስ ኦክሳይድ ጋዝ፣ ሃይድሮጅን ጋዝ። ካብ ክልቲኤን ሓንቲ እየን ንምረጽ። ክልተ ደሚሰልካ ኣለኹ። ሃይድሮጅን? ለ። ለ? ኣይኮነትን። ቀላል ሕቶ እያ ነይራ፣ ኣይመለስካያን። ሓለፋ ከዓ ገይረልካ እየ፣ ሓንሳእ ክልተ። መልሲ ህቡኒ ኣለዉ ሓንሳእ። መልሲ ህቡኻ ኣለዉ? ኦሮማይ መልሲ ደኣ እሞ ክልተ ምርጫ ሂበካ። ካብ ኣርባዕተ ክልተ እኮ እየ ገዲፈልካ። ካብተን ክልተ ድማ እታ ሓንቲ መልሲ ኢልካ ሂብካኒ። ኣይተረዳእክዋን ጸኒሐ፣ ሕጂ መልሲ ምለው ሓንሳእ ዶ ክሰምዖ? እዚኣ ኣይትኸውንን እያ ሕጂ። ምኽንያቱ ምርጫ ኣርባዕተ ነይሩ፣ ካብተን ኣርባዕተ ምርጫ ክልተ ደሚሰልካ፣ ሓንቲ ከኣኒ ካብ ክልቲኤን ከኣ ሓንቲ መልስ ኢለካ፣ እታ ሓንቲ መሊስካ። ስለዚ ቅኑዕ መልሲ ኣይረኸብካን። ሚልዮን ካብ ተሰነይ፣ ከምዚ ብቐዳማይ ዝበልናዮ እዚኣ ማለት እዩ። ስቕ ኢልካ ሓኺኽካ ደይትቦም ይብሉኒ ነይሮም እሞ፣ ስለዚ እታ ቅንዕቲ መልሲ ኣይረኸብካያን። ቅንዕቲ መልሲ ናይትሮስ ኦክሳይድ ጋዝ እያ ማለት እዩ። ኣብቲ ምርጫ ኣብ ሀ ዘላ እታ ቅንዕቲ መልሲ ሐ ኮይና ናይትሮስ ኦክሳይድ እያ። ኣራይ ሚልዮን ነመስግነካ፣ የቐንየልና። ናብ ካልእ ደዋሊ ክንሰግር ኢና። ግዜና እውን ኣብ ምእካል እዩ። 5 ደቂቕ እየን ተሪፈን ዘለዋ። ሄሎ፣ መደብ መልሲ ኣብ መስመር። ሄሎ፣ ሄሎ፣ መልሲ ኣብ መስመር። ሰላም፣ መን ክብል? ከመይ ውዕልካ? ተመስገን። ጽቡቕ። ተመስገን። ቁጽሪ ክንደይ? ተመስገን የማነ። ጽቡቕ። ቁጽሪ ክንደይ ክገብረልካ ኣብ ቀዳማይ ደረጃ ሕቶታት? ቁጽሪ 1። ቁጽሪ 1። ንኺድ ናብታ ሕቶ። ኦኬ። ኣብዚ እንጥቀመሉ ዓውደ ኣዋርሕ 31 መዓልታት ዘለወን ኣዋርሕ ክንደየን? ኣብዚ እንጥቀመሉ ዓውደ ኣዋርሕ 31 መዓልታት ዘለወን ኣዋርሕ ክንደየን? እዎ። ኦኬ። ኣጆኻ። 31 መዓልታት ዘለወን ኣዋርሕ ኢኻ ትነግረኒ። እዎ፣ እዎ፣ ዝቆጽረኒ ዘለኹ። እዎ፣ ሓራይ። ትቆጽር ዲኻ ዘለኻ? ግዜ፣ ግዜ፣ ግዜ። ሓራይ። ኣብዚ እንጥቀመሉ ዓውደ ኣዋርሕ 31 መዓልታት ዘለወን ኣዋርሕ ፍሉጣት እኮ እየን። ሓሙሽተ። ሓሙሽተ እየን? እዎ። ኣይኮነትን። ሓንቲ ናይ ሸውዓተ፣ ሸውዓተ። ጠቐሰለይ በል፣ ሸውዓተ ካብ በልካ እስከ። ክንጠቕሰን? እዎ። ኦኬ። ኣጎስት። ጥር ኢልካ ናብ ኣጎስት ከድካ? እዋ፣ ደሓን፣ ሕራይ። እንታይ ኮ ኮንካ ናብ እንግሊዝ ትቆጽረለይ ደኣ? ኣለና ኒና ኣቆጻጽራ። እዋይ። ብትግርኛ እሞ ንቆጽረን? እዋ። ኦኬ፣ ሕራይ። ለካቲት። ክድ በል፣ ለካቲት ደኣ ክንደይ ድዩ? ጥሪ፣ ጥሪ። ጥሪ። ካላንደር ዲኻ ሒዝካ ትፍትሸን ዘለኻ? እዚአን ፍሉጣት እንዴ? ጥሪ፣ ሓራይ። ጥሪ፣ መጋቢት። መጋቢት። ግንቦት። ግንቦት። ሐምለ። ነሐሰ። ኣራይ። እዚ ይረኣየኒ ኣሎ፣ ካላንደር ከምዚ እናገንጸልካ ዕለት እንዳረኣኻ ትምልስ ኣለኻ። ብዝኾነ ደሓን መሊስካያ ኣለኻ። ሸውዓተ እየን፣ መጋቢት፣ ግንቦት፣ ሐምለ፣ ነሐሰ፣ ጥቅምቲ፣ ታሕሳስ። ከምዚ ኢልካ ክትምልሰን እዩ ነይርካ። እዚአንሲ ፍሉጣት እየን ነይረን። ተመስገን። ብዝኾነ ቅኑዕ መልሲ ረኺብካ ኣለኻ፣ 110። ትቕጽል ዲኻ? ከመይ ኢኻ? እዎ፣ ንቐጽል፣ ንቐጽል። ንቐጽል። ጽቡቕ። ቁጽሪ ክንደይ ክገብረልካ ኣብ ምቕጻል? ቁጽሪ 1። ቁጽሪ 1። ኣራይ፣ ብዛዕባ ትኽ ዝበለን ጥውይዋይ መንገድን ገለ ትፈልጥ ዶ? ጽቡቕ ኣለካ ድዩ ኣፍልጦ? ኣብ ሓፈሻዊ ፍልጠት ናይ ዓለም ማለት እዩ። ካብታ ቴሌቪዥን እሞ ርሕቕ በል፣ መቓልሕ ትገብረልካ ኣላ። ወይ ዕጸዋ እታ ቴሌቪዥን በዚ ክትሰምዓኒ ስለ ኣረ፣ ኣረ። እዋ። ንኸይድ በል ናብታ ሕቶ። እሺ። እታ ቴሌቪዥን ግን ኣይትሰምዓንን ኣለኻ። ርሒቐ ኣለኹ። መቓልሕ ትገብረልካ ጸኒሓ። ኣብ ዓለም ዝነውሐ ትኽ ዝበለ ማለት ጥውይዋይ ዘይብሉ ናይ ቅጥራን ጽርግያ ኣበይ ይርከብ? ሀ ኣብ ኣሜሪካ፣ ለ ኣብ ኣውስትራልያ፣ ሐ ኣብ ስዑድያ፣ መ ኣብ ቻይና። ተመሊስካ ኣብታ ቴሌቪዥን ከኣ እታ መቓልሕ ትገብረልካ ኣላ። ሐ ኣብ ስዑድያ። ቅኑዕ መልሲ ረኺብካ ኣለኻ፣ ኣብ ስዑድያ። እዚ ብሃይወይ 10 ዝፍለጥ ጽርግያ ኮይኑ ንውሓቱ ከኣ ክንደይ እዩ? 256 ኪሎ ሜትር እዩ። ኦኬ። ግርም፣ 3:30 በፂሕካ ኣለኻ። ፅቡቕ፣ ንቐፅል። ንቐፅል። ቁፅሪ ክንደይ ክገብረልካ? ዋ፣ ቁፅሪ 1 ደሞ ክንገብራ? ቁፅሪ 1። ናብዚኣ ቅድሚ ምእታውና፣ እታ ናይ ስዑድያ ከመይ ጌርካ ፈሊጥካያ? እዋ፣ ሓገዝቲ ረኺበ። እዋ፣ ንፉዓት እዮም ብጣዕሚ። እዋ፣ እዋ። ከመይ ኢኻ ብዛዕባ ገንዘብ ከ፣ ናይ በዓል ዩሮ፣ ዶላር፣ ፓውንድ ገለ ኣየናይ ኬፍ ድበካ ገንዘብ? ብዛዕባኡ ኣለካ ድዩ ኣፍልጦ? ናቕፋ እየ ኬፍ ድበኒ ንዓይሲ። እዋ፣ እሱ ደኣ ናህና እንድዩ ግድን። ነቲ ናይ ደገ ማለት እየ እምበር፣ እሱ ደኣ እሞ ናህና እኮ እዩ። ሓራይ፣ እታ ሕቶ፣ ከንፍተልካ ነታ ሕቶ ኢለ ዘምጻኽዋ እያ እምበሪ። ናህና ኢና፣ ብርግጽ። ከምዚ ሓደ እዋን ንመን ካብ ሃገራት ንመን ትፈቱ ገለ ምስ በልኮስ ኤርትራ ኢሉ። ሓራይ ንኺድ ናብታ ሕቶ። ኦኬ። ባጤራ ኢሮ መዓስ ዓመተ ምህረት ተኣታትዩ? እዋ። ኣጆኻ ተመስገን። ብኸመይ ሓይተካ? ከባድ ሕቶ እንድያ እዚኣ። ኢሮ መዓስ ጀሚሩ? ባጤራ ኢሮ መዓስ ዓመተ ምህረት ተኣታትዩ? ጽቡቕ እዩ ምፍላጡ ከም ሓበሬታ ግን። ስጋ ዶ ክንሓስብ እሞ? ሕተት፣ ስዳ መን ክኽልክለካ? መዓስ ፈተና ትገብር ኣለኻ? ይሓግዞኻ እምበር። እዚኣ ኸዓ ሳልሳይን ናይ መወዳእታን እንድያ። 6:60 ክትድይብ ተኾንካሲ ትምልሳ ጥራይ እዩ ዘለካ። እዚኣ ናይ መወዳእታ ደዋልኻ ኢኻ ንስኻ። እባ፣ እሞ እስኪ ቁሩብ ሓግዘና። ስለ ክብድ ኢላ ሕቶ። ኣይከበደትን። ኢሮ መዓስ ጀሚሩ? ባጤራ ኢሮ መዓስ ዓመተ ምህረት ተኣታትዩ? 2002፣ 2003 ከባቢ ዶ? 2002፣ 2003? እዎ። ኣይኮነትን። ኣይኮነትን። እሞ ገለ ሓርፋፍ ገምጋም ወላ ሃበና በል። ሓርፋፍ ገምጋም ተሂበካ ግን፣ ልክዕ እታ ዕለት ክተምጽኣ ኣለካ። ሓንቲ ዕድል ከኣ እየ ክህበካ። ጠዋሊ። ሕጂ እንታይ ግበር? ሓውሲ ናብ ምርጫ ገጽካ እንዲኻ ኣምሪሕካኒ መቸም። እዎ፣ እንታይ ደኣ? ካበይ ኢኻ ኢልካኒ ትድውለለይ ዘለኻ? ካብ ባጽዕ። ባጽዕ። እሞ ደሓን ናይ ሃሩር ክንገብራ ኢና። ቁሩብ ጸሓይ ምስ ወቕዓካ ረሲዕካዮ ኣለኻ እምበር እዚ ትፈልጦ ትኸውን ኢኻ። ሕጂ ክሓውሲ ምርጫ እንድያ ካብ 96 ጀሚርካ ክሳብ 99። ተጠንቀቕ ሕጂ እዚኣ። ካብ ክንደይ ክሳብ ክንደይ? ካብ 96 ክሳብ 99። ሓንቲ ዕድል እያ። የለውን ድዮም እቶም ሓገዝቲ ምሳኻ ዘለዉ? ዋይ፣ ከቢዳትና፣ ንኹላትና ከቢዳትና። እሞ ኣማራጺ ይበኩም ኣለኹ። ኦኬ። እንታይ እዮም፣ እንታይ እዮም ሰራሕተኛታት? እዎ፣ ሰራሕተኛ ኢና። ናይ እንታይ? ሰራሕተኛ መንግስቲ ኢና። ዓዲ ኣሎ። እንታይ ትሰርሑ ኣለኹም ኣብኡ? ኦ፣ ናይ ማይ ገለ መስመር ኢና ንዝርጋሕ። ናይ ማይ መስመር ኢኹም ትዝርግሑ። እዎ። ከምዚ ኣብ ኣስመራ ኣብቲ ካልእ ዞባታት ዝገበርኩሞ እዚ ዓበይቲ ገንታት ማለት ድዩ? እዎ፣ እዎ። እዎ፣ እሞ በቃ ኣባላት ሓይልታት ምክልኻል ኢኹም ንስኹም እውን ዓዲ ሃሎ ተኾንኩም እውን። እወ። እወ፣ እሞ እንታይ ንግበር ሕጂ? እወ፣ መሊስካ ከኣ እኮ ኣጽብብ ከኣ ተብለለይ ኣለኻ ንዓይ ከኣ እቲ ዕድላት። ክንደይ ሰባት ኣለኹም እሞ? ደሓን ክንውስን ዶ እሞ ሓንቲ ክንውስን ታዲያ? ዳና፣ ክንደይ ሰባት ኣለኹም ደሓን? ነናትኩም ቁጽሪ ክህበኩም በዚኣ። ሽዱሽተ ሰብ ገለ ኣለና። ሽዱሽተ ኣለኹም። እቶም ቀዳሞት ሰለስተ እንታይ ግበሮም መስለካ? ሓደ ናይ 99 ሃቦ። እቲ ሓደ 98 ሃቦ፣ እቲ ሓደ 97። ኣረባይ። እንጂ ዕጫ ግበሩላ እዚኣ፣ ሓንቲ ልዕሉ። ኣቕሪበኩም ኣለኹ ሕጂ። 97፣ 98፣ 99፣ ሓንቲ ዓመት እያ ኣብዚአን ሕጂ። ኣረባይ በል፣ ሓንቲ፣ ሓንቲ። እዋ፣ ሓንቲ። 98። እዋይ፣ ሰኣን ሓንቲ። ሰኣን ሓንቲ? ሰኣን ሓንቲ፣ 99 እያ እታ ቅንዕቲ መልሲ። ዕድል ኣይገበርኩምን። በዓል ተመስገን ካብ ባጽዕ፣ ዕድል ኣይገበርኩምን። 98 ኢልካ ማራ ኣቕሪበኩም ነይረ ናብቲ መልሲ፣ ግን ኣብ መወዳእትኡ 98 መሪጽኩም። ቅንዕቲ መልሲ ኣይኮነትን። ተመስገን። ከቢዳ እንዳ? ከቢዳ ዶ? እዋ፣ እንታይ ደኣ እሞ፣ ከምኡ እንዲቲ ሕቶታት ኣብ ሳልሳይ ደረጃ እንዳበጻሕካ ክትመጽእ ከለኻ እንዳኸበደ እዩ ዝኸይድ። ተመስገን፣ ነመስግነካ። ስለዚ፣ በዚ እውን መደብና ክንዛዝም ኢና ማለት እዩ። ናይ መወዳእታ ደዋሊ ኢኻ ነይርካ ተመስገን። ስለዚ ተመስገን፣ 110 ካርድ ኣውሒስካ ኣለኻ። ደሓን ኢኻ። ረኺብካ ኢኻ ማለት እዚ ኩሉ ጸኒሕካ ተቓሊስካ ጥራይ ካይወጻኻን ሒዝካ ትወጽእ ኣለኻ ኣብ መደብ መልሲ ኣብ መስመር። ዝኸበርኩምን ዝኸበርክንን ተኸታተልቲ መደብና ናይ ሎሚ ንሎሚ ኣዳሊናዮ ዝነበርና መደብ ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ሕቶታት ኢና ክንራኸብ። ክሳብ ሽዑ ሰሰናይ ንኹልና። ሄሎ፣ መርሓባ፣ ሰላም። ሄሎ።